ኣባል ክለብ ኤሪቴል ሲራክ ተስፎም ሻምፒዮን ቅድድም ብሽክሌታ ዞባ ማእከል ኮይኑ። ኣብዚ ናይ ሎሚ ዓመት ደቂ ኣንስትዮ ተቐዳደምቲ ዳኮርሶ ዝተሳተፍኦ ሻምፒዮን ቅድድም ብሽክሌታ ዞባ ማእከል፣ ክለብ ኤሪቴል ካብ ፈለማ ዝተኻየደ መድረኻት ኣትሒዛ ብዝኣከበቶ ነጥቢ ጎብለል ምዃና ኣፍሊጣ እያ ነይራ። ኣብዚ ብሓፈሻ ተቐዳደምቲ ዘካየድዎ ሽዱሽተ መድረኻት ልዕሊ 1000 ኪሎ ሜትር እዮም ሸፊኖም። ኣብዚ ተቐዳደምቲ ናይ በረኻ ዘጠቓለለ ውድድር ዘካየድሉ፣ ኣብ ሰዓት 90 ኪሎ ሜትር እናሃረሙ ዝዛዘሙሉ ፍጻሜ ኮይኑ ሓሊፉ። ብሓፈሻ ክረአ እንከሎ፣ ኣብ መስመር ደቀምሓረ ዝነበረት ፈላሚት መድረኽ ኣባል ክለብ ኤሪቴል ሲራክ ተስፎም ክዕወተላ እንከሎ፣ ኣብ ካልኣይቲ መድረኽ ኣብ መስመር ኣስመራ ሕምብርቲ መንደፈራ ኣስመራ ዝተሰርዐ ናይ ደቂ ተባዕትዮ 142 ኪሎ ሜትር፣ ከምኡውን ናይ ደቂ ኣንስትዮ 108 ኪሎ ሜትር ዘጠቓለለ እዩ ነይሩ። ደቂ ተባዕትዮ ኣብ መወዳእታ ኣብ ዘካየድዎ ቅጽበታዊ ውድድር፣ ቀዳማይ መሓሪ ተወልደ ካብ ኤሪቴል ክዕወት እንከሎ፣ ካብተን ብተደጋጋሚ ውድድር ከመሓይሻ ዝንገረን ደቂ ኣንስትዮ ድማ፣ ደሴት ክዳነ ንውድድር ብ3 ሰዓትን 26 ደቂቕን 8 ካልኢትን ብዝኾነ ግዜ ቀዳመይቲ ኮይና ኣብ መዛዘሚ ኣብጺሓቶ እያ። ዝቐጸለ መድረኽ ኣብ ሓድሽ መወዳደሪ መስመር ሃገራዊ መድሕን ኮርፖሬሽን ኤርትራ እዩ ክካየድ መደብ ተሓንጺጽዎ። ኣብቲ ውድድር ሞሊቖም ዝወዓሉ ሽዱሽተ ተቐዳደምቲ ማለት ዳዊት የማነ ኣስፔኮ፣ ኣሌክሳንደር ሚካኤል ኤሪተል፣ ፊሊጶስ ክብረኣብ ሰምበል፣ ዳንኤል ግላይ ሰምበል፣ ዩኤል ኣስመሮምን ኣፍሪቃ ተኽለሰንበትን ካብ ደንደን ብቕደም ተኸተል ነቶም ኣብ ድሕሪት ዝነበሩ ዝበዝሑ ተቐዳደምቲ ናይ 43 ካልኢት ፍልልይ ብምንጻፍ ኣብ ዓወት ክበጽሑ እንከለዉ፣ ካብ ደቂ ኣንስትዮ ደሴት ኪዳነ ዓራግ ንዳናይት ጸጋይ ናይ ጋላ ነፍሒ ብንእሽቶ ፍልልይ በሊጻ ተዓዋቲት ክትከውን ክኢላ እያ። ኣብ ተመሳሳሊ መዓልቲ ተቐዳደምቲ ካልኣይ ዲቪዥን ኣብ ዘካየድዎ ውድድር ቀዳማይ ናሆም መኮነን ኤሪቴል፣ ካልኣይ ዳንኤል ይሕደጎ ብውልቂ፣ ሳልሳይ ሜሮን ክብረኣብ ኣስፔኮ ብምዃን ኣትዮም። ኣካል ናይዚ ውድድር ዝኾኑ ተቐዳደምቲ ማውንቴን ባይክ ኣቐዲሞም ኣብ ዘካየድዎ ውድድር ካብ ትሕቲ ዕድመ ቀዳማይ ሳይሞን ምሕረተኣብ፣ ካልኣይ ፋሲል ተስፋልደት፣ ክልቲኦም ካብ ናትና፣ ሳልሳይ ኣልመዶም መንግስተኣብ፣ ካብ ደቂ ኣንስትዮ ድማ ቀዳመይቲ ሚለና ያፌት፣ ካልኣይቲ ቅሳነት ወልደሚካኤል፣ ሳልሰይቲ ቤትኤል ፍጹብርሃን ኮይነን። ኣብ ደቂ ተባዕትዮ ክሊ ዕድመ 15-16 ቀዳማይ ዩኤል ሃብተኣብ ኣኽርያ፣ ካልኣይ ዳዊት ሳሙኤል ዋርሳይ፣ ሳልሳይ ሳይሞን ሚካኤል ጎዳይፍ። ካብ ክሊ ዕድመ 17ን ልዕሊኡን ድማ ቀዳማይ ጳውሎስ ተስፋጋብር ናትና፣ ካልኣይ ኤቨን ዘካርያስ ናትና፣ ሳልሳይ ዋርሳይ ጳውሎስ DHL ኮይነን ናይ መዛዘሚ ሕንጻጽ ዝረገጻ ነይረን። ናይ ሓምሻይ መድረኽ ውድድር ኣብ ኣስመራ ሕምብርቲ መንደፈራ ኣስመራ ሰይድሺ ቤተ ገርግሽ ዝተኻየደ ኮይኑ፣ 176 ኪሎ ሜትር ዝሸፈነ እዩ ነይሩ። ያዕቆብ ደበሳይ ናይ ክለብ ኤሪቴል ከኣ ንውድድሩ 4 ሰዓትን 31 ደቃይቕን 28 ካልኢታትን ን39 ኪሎ ሜትር ኣብ ሰዓት እንዳረገጸ ቀዳማይ ኮይኑ ተዓወተ። ካልኣይ ዳዊት የማነ ብ24 ካልኢት ፍልልይ፣ ሳልሳይ ሄኖክ ሙሉብርሃን ብ28 ድሒሩ፣ ራብዓይ ቢንያም ግርማይ ብ32 ካልኢት ድሒሩ፣ ሓምሻይ ሲራክ ተስፎም 36 ካልኢት ድሒሩ፣ ሻድሻይ መትከል ምስጉን 45 ካልኢት ድሒሩ፣ ሻብዓይ ኣማኑኤል ጸጋይ 45 ካልኢት ድሒሩ፣ ሻምናይ ሮቤል ተወልደ 52 ካልኢት ፍልልይ፣ ታሽዓይ ድማ ፊሊሞን መብራህቱ 58 ካልኢት ድሒሩ፣ ዓስራይ ድማ ኣሮን ደብረጽዮን ብ1 ደቂቕን 1 ካልኢትን ድሒሩ። ክሳብ እዛ ዝተጠቕሰት መድረኽ ብውህሉል ነጥቢ ዝመርሑ ዝነበሩ ተቐዳደምቲ ያዕቆብ ደበሳይ 54፣ ዳዊት የማነ 31 ነጥቢ፣ ሲራክ ተስፎም 28። ብ14 ሰዓታትን 56 ደቂቕን 49 ካልኢትን ብግዜ መራሒ ዝነበረ ድማ ሲራክ ተስፎም እዩ። 46 ካልኢት ዝደሓረ ኣሮን ደብረጽዮን፣ 1 ደቂቕን 57 ካልኢት ዝደሓረ ቢንያም ግርማይን ድማ ይስዕብዎ ነበሩ። ኣብ ናይ ዓቐበት ናይዚ ውድድር ያዕቆብ ደበሳይ ኤሪቴል ብ15 ነጥቢ ጎብለል ክኸውን እንከሎ፣ ዳዊት የማነ ኣስፔኮን ኣኽሊሉ ገብረሂወት ሓድነትን ካልኣይን ሳልሳይን ኮይኖም። ትማሊ ሰንበት ኣብ ዝተኻየደት ዛዛሚት ሻምፒዮን ቅድድም ብሽክሌታ ዞባ ማእከል፣ ተዓዛቢ ብሃንቀውታ እዩ ተዓዋቲ ንምፍላጥ ኣብታ መራር ጸሓይ ኮይኑ ፍጭም እዩ ክጽበ ዝወዓለ። ኣብ መወዳእታ ዝተገብረ ርብርብ ድማ ነታ መዓልቲ ኣባል ክለብ ኣስፔኮ ሄኖክ ሙሉብርሃን ክዕወተላ እንከሎ፣ ሲራክ ተስፎም ካብ ደቂ ተባዕትዮ፣ ደሴት ኪዳነ ድማ ካብ ደቂ ኣንስትዮ ሻምፒዮን ዞባ ማእከል ዓመተ ስፖርት 2018 ክኾኑ በቒዖም። ብጋንታ ክለብ ኤሪቴል ጎብለል ክትከውን ከላ፣ ካብ ደቂ ኣንስትዮ ድማ ዓራግ ብተመሳሳሊ ኣብ መድረኽ ሽልማት ተሂባ። ዕዉታት ኣብ መወዳእታ ኩሎም ዕዉታት ዝተዳለወሎም ሽልማት ካብ ኢድ ዝተፈላለዩ ሓለፍትን ናይ ክብሪ ዕዱማትን ተቐቢሎም እዮም።